ዘሐጉስ ብስራት ንኹልኹም ኣብ ኢትዮጵያ ኣብ ኣዲስ ኣበባ እትነብሩ። ኣቐድም ኣቢለ ለንቅነ ፖስት ክገብር ቀንየ ኣለኹ። ኣብ ኣዲስ ኣበባ መፂአ ሰሚናር ክገብር ከም ምዃነይ ክነግረኩም ቀንየ ኣለኹ። ስለዚ እቲ መዓልቲ ተወዲኡ ነዛ ትመፅእ ዘላ ሰንበት ሕዳር ዕለት 13 ብናይ ፃዕዱ ኣቆፃፅራ፣ ብግእዝ ብናይ ኢትዮጵያ ኣቆፃፅራ ከዓ ዕለት 4 ይኸውን ኣሎ ማለት እዩ። እዛ ትመፅእ ዘላ ሰንበት ካብ ሰዓት 1 ናይ ቀትሪ ክሳብ ሰዓት 3 ን2 ሰዓታት ዝወስድ ሰሚናር ይኸውን። ህይወት ቀያሪ፣ ንብዙሓት ሰባት ህይወቶም ኣተሓሳስብኦም ክቕይር ዝኽእል ሰሚናር እዩ። ንዓይ ፐርሰናል ህይወተይ ዝቐየረኒ ፐርሰናል ዲቨሎፕመንት ስለ ዝኾነ እዚ ነገር እዚ ሒዘልኩም ናባኹም መፅእ ኣለኹ። እዛ ቪድዮ እዚኣ ትሪእዋ ዘለኹም ድሕሪ ኣብ ኣዲስ ኣበባ ተቐመጡ ኣለኹም ኮንኩም ፕሊስ እዚ ነገር እዚ ከየምልጠኩም። ምክንያቱ ከምዚ ዓይነት ዕድል ኩሉ ግዜ ኣይርከብን እዩ። መእተዊ ብነፃ እዩ ክኸውን። ምናልባት ኣብ ወፃኢ ዘለኹም ድሕር ኮንኩም ከዓ ኣሕዋትኩም፣ ቤተሰብኩም፣ ኣዕሩኽትኩም፣ ፈተውትኩም እንድሕር ኣብ ኣዲስ ኣበባ ኢትዮጵያ ኣለዉ ኮይኖም እዛ ቪድዮ እዚኣ ስደድሎም። ዝኾነ ሰብ ኣብዚ ቦታ ኣከባቢ ዘሎ ነዛ ቪድዮ ዝረኣያ እዚኣ ከየምልጦ። እቲ ኣዳራሽ ሒዝናያ ዘለና ከባቢ 270 280 ሰባት ዝሕዝ ኣዳራሽ እዩ። እቲ ኣዳራሽ ክመልእ ኢና ንደልዮ፣ ምክንያቱ ናይ ብዙሓት ሰባት ህይወት ክልወጥ ስለ ዝደሊ። መእተዊ ብነፃ ኢና ጌርናያ ዘለና፣ ምክንያቱ ኩሉ ሰብ ነዛ ቪድዮ እዚኣ ዝረኣያ ወይ ነዚ ነገር እዚ ዝሰምዐ መፂኡ ክሳተፍ ስለ ንደሊ እቲ መእተዊ ብነፃ ኢና ጌርናዮ። ኩሉ ናይ ኣዳራሽ ወፃኢታት፣ ናይ ካሜራ ኩሉ ወፃኢታት ባዕልና ሸፊንና ኣለና። ስለዚ እዚ ከምዚ ዓይነት ዕድል ስለ ዘይርከብ ፕሊስ መፂኹም ክትሳተፉ በዚ ኣጋጣሚ ተባባዕኩም። እዚ ነገር እዚ ናይ ህይወት ቀያሪ ዝኸውን ሰሚናር ከም ዝኸውን ርግፀኛ እየ። ቦታ ኣብ ቦሌ ኣለም ሲነማ፣ ቦሌ ኣለም ሲነማ እዩ ክኸውን። መብዛሕትኹም ኣብዚ ዓዲ ተቐመጡ ትፈልጥዎ ኢኹም። ነዛ ቪድዮ እዚኣ ትርእይዋ ዘለኹም ኣብ ካልእ ዓዲ ድሕር ኣለኹም ከዓ ፕሊስ ሼር ግበርዋ ምእንቲ ንብዙሓት ሰባት ክጠቅም። እዚ ሰሚናር እዚ ኣዝዩ ብሉፅ ሰሚናር ከም ዝኸውን ርግፀኛ እየ። ከምቲ ዓንቶይ ዝነገርኩኹም ደጊመ ዕለት 13፣ ሕዳር 13 ብናይ ፃዕዳ ኣቆፃፅራ፣ ብናይ ኢትዮጵያ ኣቆፃፅራ ከዓ ዕለት 3 እዛ ትመፅእ ዘላ ሰንበት ማለት እዩ። ሰዓት ካብ ሰዓት 1 ክሳብ ሰዓት 3 ን2 ሰዓታት ብግእዝ ኣቆፃፅራ፣ ብናይ ኢትዮጵያ ኣቆፃፅራ ሰዓት ከዓ ካብ ሰዓት 7 ክሳብ ሰዓት 9 ናይ ቀትሪ ማለት እዩ። ኣቐድም ኣቢልኩም ኣብኡ ክትርከቡ ንዕድመኩም። እዛ ሰሚናር እዚኣ ከይተምልጠኩም ኣብኡ የራኽበና።